ኣብ ሳዋ እዩ ምርኢት ነይርና። ትዝክርዋ ትኾንኩም፣ ሽዑ ግዜ እዩ ከማን፣ ሽዑ እታ ሞባይል ገለ ግዜ ዓባይ ዋጣ፣ ዓባይ ዋጣ ኣሰሪሕና ኣብ መደበር። እታ ዋጣስ ብውሑድ 2 ሜትሮን ገለን እያ ትኸውን። ኣብቲ ክንዲ ገለ እያ ዳርጋ። ኣነ ሕጂ ፋኪናጆ እየ ነይረ እምበር ተዋሳኢ ኣይኮንኩን። ክትከብድ መዓት እያ። እቲ ብዕራይሲ ትቐርቦስ ዳርጋ ኩሉ ኢና ተጠቂምናሉ። ሓዳሽ ከኣ ስለ ደስራሕናያ ከኣኒ ሳዋ ሙሉ ኢና ገንብጭኒናያ። ድቐርበና የለን። ናባና ወላ ክጥቅዕ ኢሉ ድመጸ እዩ ከምዚኣ ኢሉ ድሃድም። ኦይ፣ ለይጨኑ ነይሩ። እታ ቆርበት ዶ፣ እታ ዋጣ ዶ? ብንእሽቶ፣ ብሓድሽ ጣጥ ትብሎ፣ ካብቲ እኒን ትብሎ፣ እቲ ትጨንዎ በዝሕ ነይሩ። ኣነ ክሳብ ሕጂ ድጨንወኒ። ክሳብ ሕጂ ኣብ ኣፍንጫ ኣይወፀን። ሕጂ እታ ተዋስኦ መፅያ ንዋሳእ። ሕጂ ጥቢቆ ኢና ንገብር። ጥቢቆ ማለት ከዓ ገፊሕ፣ ጀልጋዊ። ኣብዚ እግሩ ድሕዘካ እንድዩ፣ እቲ ጀዲድ እንድዩ። ኣብዚኣ እንድያ ትሕዘካ። ንዓይ እኳ ኣይሕዘንን እዩ፣ ነቶም ድሕዞም እዩ ድሕዞም። ንዓይ ዝሓፂር ስረ እዩ፣ በቃ ኩሉ ጀልጋዊ። ናይ ዳርጋ ጀለብያ መሊሰ ኣለኹ ማለት እዩ። ሕጂ ሓንቲ መፅያ፣ ከምዚ ሕጂ ዲያስፖራ ከይኮና ማለት እዩ። ሕጂ ናይ ደገ እዮም ከዓ ድርኢ ነይሮም ኣብ ሳዋ። ሓንቲ ብጣዕሚ እኮ ትፈትወና እያ፣ ክጥቃዓና ኢላ መፅያ። ኣነን ሓጎስን ርኢናያ እታ ትጥቃዕ ዘላ። እንታይ እያ ተስእሊ? ዶላር እያ። ክፍሊትና ክንደየን? ሽሕን ገለን። እታ ሒዛታ ዘላ ሰለስተ ዕፅፊ። ካብቲ መንግስቲ ድህበና ትበዝሕ። ሕጂ እቲኣ እንድሕር ደይሰሪሕኻያ፣ እታ ተዋስኦ ተደይ ተሰሪሕኻያ፣ ደሞዝካ ኢኻ ትቁረፅ። ይቋረፃ፣ እቲኣ ጥራይ ከይትኸይድ እታ ዶላር። ኣብዚኣ እያ ዘላ ክርክር። ኣብ ኲናት እኮ እያ እትያትና እታ ጓል። ስዕም ስዕም ኣቢላትና ንሓጎስ 100 ዶላር በዚኣ ሮኪዓ ገዲባሉ። እታ ጀለብያ ከዓ ትሕዝ ጀለብያ ኣይኮነትን። በዚኣ ምሉቕ ኢላ። ዋላ ናይ ሓጎስ? ንሪኣ ኣለና። ወና ሓንቲ እንድያ። ንሪኣ ኣለና በዚኣ። ንፋስ ከኣ ኣላ ኣብ ሳዋ። ከምዚኣ ከተብላ። ክትሕዛ። ካብቲ ፍሬም ወፂና። ሕጂ ናይ እንዳ ዜና ኸዓ ፍሬም ትሕዙኻ እዮም። ሕራይ ካብዝን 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 ፍሬም ከይትወፁ ገለመለ እዮም ድብሉና። ዋ። ተዋስኦ ላኸ ፍሬም ትውፃእ እምበር ፍሬም እንድያ ትወፅእ ዘላ። ዋ። ሕጂ ሓጎስ ኣይብለኒ፣ ሲንክ ስለ ዝኾነ፣ ናሬሽን ስለ ዝኾነ፣ ኣንቲ እኮ ሓወይ 5500 እዩ ትኸይድ ዘሎ፣ ርዳእካ ደሎ ገለ ብለኒ። ተኸድና። እቲ ዝኸይድ ዘሎ ድምፂ ካልእ እዩ። እቲ ትበሃልዎ ዘለኹም ንሱ ካልእ እዩ። ባዕሉ ፈልጥ ሰብ እቲ ብስማዓዮ። ንሕና እታ ኣብ ቃልስፍቲ እዩ ዘሎ። ኣብቲ ሰብ እኮ ሆ እዩ ድብል ዘሎ። ካበይ ወፂና እስከ ካብ ሕጂ እንዳ ዜና እንታይ ይብልና? ካብ ፍሬም ወፁ ኣለዉ፣ ካብ ፍሬም ገለ መለ ብልና። በቲ መፂኡ ሕጂ ሓደ ሓጎስ፣ ሓጎስ ብለና ብንዮ። ካብ ፍሬም ትወፁ ኣለኹም፣ ካብ ፍሬም ናይ እንዳ ዜና፣ ካብ ፍሬም ትወፁ ኣለኹም ብለ። ኦን ኤር እዩ ዝመሓላለፍ ዘሎ። ዋ። ካብ ፍሬም ትወፅእ ዘላ ራእያ። ፍሬም ትወፅእ ዘላ ራእያ፣ ፍሬም፣ ፍሬም፣ ካብ ፍሬም ትወፅእ ኣላ። 5500 እንዳንከባለለ ኸይድ ኣሎ፣ ትርኢ ኣለኻ ዲኻ? ትውፃእ፣ ካልእ መዓልቲ ንሰርሓ። እንዳኸድና፣ እንዳኸድና። እንታይ እያ ገለ ብለና? ወይ ዶላር። ዶላር። ሕጂ፣ እቲ ኣክሽን ከዓ ንገብሮ ኢና። ወፂና በቃ ሰብ ዳርጋ ከም ገይሩ ሬና። ወፂና ካብቲ ናይ ተዋስኦ ፓርትስ ወፂና። ሕጂ ሕሰብ እያ፣ ሕሰብ እያ። እዚኣስ፣ ተባዳ እዚኣስ። ተዋስኦ ኢልካስ 5000 እንዳኸደሲ፣ ኣንድ ምረጥ፣ ኣንድ ቁረጥ እያ። ዋ፣ እታ ተዋስኦ እሞ ንዓና ብዙሕ እኳ ኣይጠቕመናን እያ። እታ ትጠቕመና፣ እታ ተንከባልል ደላ። ከክንደይ ኢና ንሕምቀል? ከ2500 ኣብቲ ናይ ሽዑ እዋን ግን ነቲ ገንዘብ ኣይኮነን ትድርኢ ነይሩ። ሽዑ እንታይ እንታይ ክትማልእ ኢኻ ካብ ባሮንቱ? ተንኮበት ክትማልእ ኢኻ። ወይ ለብሲ ካብ ባሎ ብዓብዩ። ንሱታት ተማሊእኻ። ክንደይ ድያ ክትሽፍን? እተን ናይ እንዳ ዜና ግን ኣብ ወዲእናየን እየን። እቶም ናይ ባህላዊ ጉዳያት ዝቡና ናይ መንግስቲ ግን ተበሊዐን እየን። ኣብ መንገዲ ሻሂ ሰቲና ኣለና ገለ መለ። ሕጂ ንዓና ጉዳይና እቲኣ እያ። መፅያ ዶ መወዳእትኡ እታ ሒዝዋ። ዶላር? ሒዝዋ። ሕዝ ምስ ኣበለልና ፍሬም ክንኣቱ እንዳጎየና ምስ ከድና እታ ተዋስኦ ተወዲኣ። ኣብ ባሮንቱ እንታይ ኣጋጢምና? ግዜ ዓሪቡ። ነቲ ምርኢስ ግዜ ዓሪቡ። ግዜ በሊዕናሲ፣ ሕጂ ካብ ፍርቂ ለይቲ ሓሊፉ። ቅልጥፍ ቅልጥፍ ኢልኩም ኮይኑ። በቃ ደራፋይ ድርብ ኣየንውሕዋን እዮም። በቃ ባኸላ ሓንቲ ድርብ ጣዕ፣ ሸተት ጣዕ፣ ምዝንጋዕ። ድሓር ምጥቃዕ ከኣ ኣላ ባ። እዛ ምጥቃዕ በቃ ብጣዕሚ እያ ተቆጣዕና። ሕጂ ንሓንቲ ሽዑ ፕሌይባክ ኣይኮነን ነይሩ፣ ላይቭ ማይክሮፎን ሒዝካ። ሕጂ ያላ ያላ፣ ደድሕሪ ደራፋይ እተው ገለ መለ ኢሎም። ዝሕዝሕ ኢሉ እዩ ዘሎ ሰሊ። ድሓር ይኽእረ። ሕጂ ኣብቲ ልዕሊ ሰልዲ ኢና ክንዋሳእ። ንሕና ኸዓ ከምኡ ሰልዲ ርኢና ኣይንብልና። ሕጂ ሓጎስ ከልዕል እንዲደሊ። ካብታ ተዋስኦስ፣ እታ ተባልናያ ተዋስኦ ገዲፍናስ፣ ንዓኣ መልዓሊ ድኸውን ተዋስኦስ ካልእ ሰሪሕና። ሽዑ ንሽዑ? እወ፣ ከመይ ክነልዕሎ? ባቦ ሎሚ ይብለኒ። መርሓባ ናይ ዝጋ ሓወይ። ቀደም እኮ ብዘበን ጣልያን እኮ ውትድርና ተማሂረ ይብለኒ። እንታይ ተማሂርካ? ዓልመኒ እንዶ በጥ ክብል ከርእየካ ኢልካ ኣርጎይ። ሰልዲ። እዋ። በጥ በል እንዶ በለኒ ይብለኒ። እስከ በጥ በል ተበልኩዎስ ጥዋዕ ኢሉ ከምዚኣ ገይራ ኣሪ። እቲ ስራሕ ሕጂ እንታይ ነይሩ? መውረዲት ኣለዋ። ናብ ስቴጅ ክድይብ ከለኻ እታ እሹ ምስራሕ እዩ ስቴጅ። እወ። በዚ መደየቢ። ኣስካላ ድዩ? በዚ መደየቢ እወ። ከምኡ ነይርዋ። ሕጂ ብኣን ብኣን ሓዝዎም ደሓን ኣርዮመን እዮም እተን ሰልዲ። ብኣን ብኣን ሓዝዎም በተን መውረዲ ጥራይ ሓዝዎም ኢሎም በቲያ መውረዲ በቲያ መውረዲ ሒዞምና። ንሕና ሕጂ እዚአን ከ እንታይ እየን ዝጠቕማና? ክንደይ ኣልዒሉ፣ ሕጂ እተን እዘን ሓጎስ ዘለወን ከባቢ ኣጽረይወን ሓጎስ። እተን እቲኦም ደረፈዎ እኮ እየ ንሕና ነልዕሎ ኣለና። እወ። እታ ተዋስኦ ጀመረትና ኣላ ክሳብ ሕጂ። ናይ ምእረይ እያ እዚኣ። ሕራይ። ናይ ምእረይ። ደሓር ተዓጻጺፍኩም እወ፣ ኣብቲ ጥቓይ ከኣ ኣሎ ሰልዲ። እዋይ፣ ክምኩር ደማ ኣነ ኸኣ እብሎ። ክዕልመካ እብለኒ። እሞ ትኽእላ ዲኻ እብለኒ። እወ። በል፣ ከምኡ ትድርና መጠን ኣዋድቓኻ መጀመርታ ከተጽሪ ኣለካ እብለኒ። ካብታ ድሓዝናያ ተዋስኦ እቲኣ ተስሕቕ ነይራ። እታ ንብላ ነበርና። ንሳ ሳስሒቓቶም ኣጋጣሚ። ዝኹሉ። ቢስ እምበር ኢሎምና። ትደገም። ትደገም። ካበይ እሞ ክትድገም? ፖርሽን ደይኮነት፣ ቢስ፣ ቢስ ይብሉና። እሞ እዛ ዝሕልና እምበር እዚኣስ ኣይትኸውንን እያ። ኣብኡ ሕጂ ኣነ ከም ምንታይ ኮይነ ሰርሕ ነይረ? ኣናውንስ ከዓ ገብር ነይረ። ሕጂስ እቶም ፖላይስ ገለ ናይ ጸጥታ ንዓና ንኽብሪ ኢሎምሲ፣ እቲ ስቴጅ ይድይብዎ ብምሉእ እሞ ይስበረና ነይሩ። ሕጂ እቶም ፖላይስ ይኽልክልዎም ነይሮም። ንዖም ተኸልኪሎሞም ከዓ ጥቃዕ ከዓ እቶም መተባብዕኻ ነቶም ደረፍቲ። ምኽንያቱ ካብኡ ስለ ትምቀልሲ፣ ጽቡቕ ኢኻ እንድሕር ኣኻኺብካየንስ ደሓን እየን በጽሓኻ ፍቕሪ እየን ገንዘብ መቸም ኣብዚ ኣይትወካ ይብሉ። ኣብ መጺጥ መጺጥ ዝሰተኻሉስ ይሽፍናልካ እየን። እወ። ሕጂ ሓደ እንታይ ይገብር፣ ሓደ መጽእ ይጥቅዓና ገለ መለ። ሕጂ እዞም ጋሽ ባርካ እቲ ናይ ምጥቃዕ ባህርያቶም ከምዚ ናይ ከበሳ ኣይኮኑ። እሞ ከመይ ማለት? ናይ ከበሳ ኣጻርዮም ገለ መለ ገለ እዮም ደምጽወን። ከመይ? ጥፍጣፍ ካበይ ናበይ ምስኡ ኸዓ ደስ ኣይበልካ ዓይነት እዩ ትጠቃቃ። ጭዋዕ እዮም ደብላ። እዞም ናይ ጋሽ ባርካ ግን ከምዚ ዓይነት ኣለዎ። ከምዚ ምንስናስ፣ ከምዚ ናይ ነጃሓት እዮም ባህሪ ከዓ፣ ሃብታማት ከዓ ኮኑ። ደሓን እዮም ከዓ፣ ኩሎም ጀርጂ እንደይብሉ፣ ሓረስቶት እንደ። እወ፣ ከምኡ እዮም። ጽቡቕ እዮም ሸቃጦ እዮም። ኣብኡ ሲ ደሓን ኢኻ፣ ረቢሕካ ኢኻ ትኸይድ። ሕጂ ሓደስ መሸማዕ ሒዙ መጺኡ። ንምንታይ? ንምንታይ ደኣ ክነግረኪ? መሸማዕ ሒዙ መጺኡ። ሕጂ ኣነ ብሰልዲ እየ ዝርኢ ዘለኹ። ዋ፣ እዚ ወዲ ሲ ጽቡቕ እዩ ክበና ማለት እዩ ኢለ። ኣነ ኣይደርፍን እየ ድለኹ፣ ኣነ እየ ድዋሳእ ኣለኹ ኣብ ናተይ። ሕራይ ክቡር ናይ ጸጥታ፣ ደሓን ግደፎ ይእቶ፣ እንታይ እዩ እቲ ድላዩ ክንርኢ? ገለመለ። እዚ እየ ክጥቅዖ እየ ገለመለ ብለና። ሕራይ፣ ሕራይ፣ ደሓን ግደፎ፣ ሕልፎ፣ ሕልፎ እብሎ። ኣነ እየ እቲ መደብ። ይሕልፎ እቲ ድላዩ፣ ምኽንያቱ ንምዝንጋዕ ስለ ዝመጻና፣ ንሳቶም እውን ኣብ መድረኽ ደይቦም ክብልዎ ደልዩ ነገር ስለ ዘለዎም፣ ደሓን ኢሉ ሒዙልና መጺኡ መሸማዕ። ኣነ ኸኣ እንታይ እዩ ብልቱግ ድዩ ሒዙ መጺኡ? ሰልዲ ተኾይና ሓዊና ኢና። በዚኣ ፍርቂ መሸማዕ ሰልዲ። ይብትም። ዋዕ፣ በቃ ኣነ ገዛ ጥራይ ድረኣየን ዘሎ፣ በየናይ ዚንጎ ዝተቐደደት ገዛይ ክገዝኣላ እየ፣ ገንዘብ እዩ ድኸውን ኢልና መጺኡ። ጀለቢያ ገይሩ፣ ጻዕዳ ጀለቢያ፣ ጽቡቕ መዓት እዩ። መጺኡ። ኣነ ካብ ጥቕኡ ኣለኹ። ይፈትሖ። ካብ ናትና ዝጽብቕ መሬት ሒዙ መጺኡ። ዘይፈትዎ እንስሳ ይምጽእለይ ኣብቲ መሸማዕ። ከምዚ ኢለ ሪኦ። ሕራይ ይኸፍታ ኣሎ፣ ይኸፍታ ኣሎ ይብል። ገበላ የውፅእ። እዚኦም እንዲዮም ድየድልዩና። ኣዲማ ወፅእ። ኣብ ክሳድካ ኣንቲ ኳቶ ብሉኒ። ትብል ከደልዩ። ኣንቲ ኳቶ፣ እቶ ኣባታይ ኢላ ኾንካ ጽቡቅ ክትመርሖ ጸኒሕካ ዝገለ ብሉ። ጽቡቅ ትመርሖ። እቲ ገበልከ። እንታይ ከይገብረካ ብሉኒ። ቃል ኪዳን ኣሲረሉ እየ ንገበል። ምስኡ ይረዳዱ እዮም። እና ሓንቲ ኣይፈልጠና። ዋ፣ እንስሳ ዘቤት ድዩ? እንስሳ ገለ እኮ እዩ። ኣይከውንን እዩ። ኣይቀርቦን እዩ። ሕራይ መድሃኒት ገይሮም የደንዝዝዎ እዮም ገለ ብሉኒ ኣብቲ ድሕሪት ኮይኑ። እቶም ምስ ምርሓየቱ መደብ እዩ። ኣይመርሕን እየ። ኣይመርሕን እየ። ጽቡቕ ማይክሮፎን ሒዙ ኣሎ ከምዚ ገይሩ፣ ኣነ ኸኣ ማይክሮፎን እየ ሒዘ መፂአ። ሽግር። ባዕሉ ይኺዳ። ገበል እኮ እዩ፣ ርኢኻዮ ዲኻ? ሰኪሕካ ድማ እወ። ብድሕሪኡ? ደሓር ከይዱ፣ ገበሉ መን ክቐርቦ? ፖሊስ ምቕራብ የለ፣ ገለ የለ። ሓጎስ ዝገበሮ ኩሉ ግዜ እናተዘከረኒ። ኣብ ዓርኪ ርእሲ ከሎ ኣነ ካቶሊክ እየ፣ ንሱ ኦርቶዶክስ እዩ። ሕጂ ኣብ ካቶሊክ እንታይ ኣሎ? ቁርባን ዝበሃል ኣሎ። ትቐርብ ኢኻ። ከምዚ ሕጂ ናትኩም ናይ ኦርቶዶክስ ኣቆራርባ ስነ ስርዓት ሕጊ ቤተ ክርስቲያን ከመይ እዩ? ምስ ዓበኻ። ኣባና ግን ብወዲ 12 ዓመት፣ 13 ዓመት ከለኻ ኢኻ ትቐርብ። ከምኡ እቲ ዶክትሪን፣ ነናቱ ዶክትሪን ኣለዎ እንዶ? ትቕበል። ናይቲ ጽቡቕ፣ ናይቲ ሕማቕ ገለ ደይኮንኩስ፣ ናትና፣ ናይ ነናቱ ካቶሊክ ኣለዎ። ዶክትሪን ከኣ ካልእ ኣሎ። ሕጂ ኣባና ከይተናዘዝካ ኣይትቐርብን እያ። እዚ ሓጎስ ኣንቲኮ እዚ ስርዓት ናትኩም ኣይፈልጦን እየ፣ እዚ ናይ ካቶሊክ ደሓን ደድገበርኮ ጥራይ ግበር ገለ ኢለ መጺና ኮፍ ኢልና፣ ከምዚ ናይ ጥልያን ስታይል ከኣ ስለ ዘለዎ እዚ ናይ ካቶሊክ፣ ሕጂ ንበል ኣብ መርዓ ናትና ኣቦኻ ወይ ሓወቦኻ እዩ ንዓይ ሒዝኒ ዝኣቱ ናብቲ ቤተ ክርስቲያን። ንዓኣ ኸኣ ኣቦኣ ወይ ሓወቦኣ፣ ኣቦኣ ተሎ ኣቦኣ ኢሉ ኣረኪብኒ ይኸይድ። ቤላ ፎርማ እዩ ዘለዋ መቸም፣ ኣባላታ ጽብቕቲ ከምዚ ስታይል ናይ ጻዕዱ ኮይና፣ ናይ ጻዕዱ ስታይል እያ። ከምዚ ጎቲትካያ ካብ ገዛ ተሸኪምካያ ኣይኮንካን ተምጽኣ፣ ኣብታ ቤተ ክርስቲያን እዮም የረክቡኻ። ካብኣ ሽዑ እሳ ተብራሽ ሒዝካያ ትኣቱ ገለ መለ ዓይነት እያ። ሽዑ እቲ ወላዲ ሰላም ሰላም ተባሂሉ ከምኡ እቲ ሲስተም ማለት እዩ። ከምዚ ናይ ጥልያን ስታይል ዓይነት እዩ ዘለዎ። ሕጂ ክንቆርብ ከይድና። ኣነ ጥራይ እየ ጭዋ፣ ካልኦት ወላ ሓደ ኣይቆም። ሓጎስ ደድሕረይ መጺኡ። ሕጂ ኣይክልክሉኻን እዮም ከኣ። ኦሬዲ መጺኡ። ይፈልጦ እዩ ማለት ኢሎም። ኣነ ግልብጥ ተበልኩስ ሓጎስ ብድሕሪ። እንተ ቆሪብካያ ተቆርባንካ ኣይትዛረብን ኢኻ። ማለት ከመይ ገይረ ከመልሶ? ከላላ ይብላዓያ ኢለ በዛ ውሽጠይ ከይደ ጎሲሙዋ ሓጎስ ኣጥሕል ኣቢሎም ሃታ ኢሎም ሃ ኢሉ ሰጒዶም ገዲፎምሉ ኢሉ መጺኡ ምሳይ መጺኡ። ታንቲኳዊ ኣብ መንገዲ እንድያ ደሓቂቓ። ከምታ ሽሚ ዓፍራ እያ ትመስል እታ ቁርባን። ዓፍራ እያ ትመስል። ሽዑ ደስ ሓቐና ሓጎስ ዓፍራ እያ ትመስል። ማለት እቱ ከብሉልካን ምኽኽ ክትብልን ሓንቲ እያ። ኣብ ኣፍ። እታ መንገዲ እንድያ እታ ጥዑይ ገይሩ ድያ ኮልሰና ዳ ኣውሒዱለይ ከኣ ብለና። ኣነ ብሰሓቕ ኣይስሕቕን ኢኻ። ምሽ ቁርባን ኣይዛረብን ኢኻ። ስጉና ሓለፍ እብል። ኣነ ኸኣ በቃ ስሒትኒ። ማለት ኣባላሺ ካልኣይ ግዜስ ክቐርብ ግባእ ነይሩ። እታ ሰክት እንደታ ገለ ሓቂቓ እንድያ መንገዲ ኣነ ስለ ደይፈልጡኒ ድዮም ንዓይ ንእሽተይ ሂቦምኒ፣ ንዓኹም ከክንዲ እዚኣ ሂቦምኹም ገለ ብለኒ። እወ፣ ሓደሲ፣ ኣነሲ ግብጃ ትጋብዝ ኢኻ ሰብ። እወ፣ ናይ ድመጻኻዮ ድዩ ዋላ? እወ፣ ልምዲ ኣሎ ሕጂ ትጋብዞ ልምዲ ኣሎ። ሕጂ ኣብ መጠን ዘለዎ ኣገባብዛ ኣሎ። ሕጂ ንፋቶ እንዲና ኩላህና ኣገባብዛና ከኣ ደረት ኣለዎ ናትና። ሓደ ምስቲ ተመዊልካ ትነብር ወይ ከኣ በተን ትረኽበን ስራሕ ኩሉ ነቲ ፋሲሊቲ ናትካ ጥራይ ከማልእ ዝኽእል ኣብዚአን እተን ክተውፀን ትኽእል ሲ ንገዛ ክራይ፣ ንናብራኻ፣ ንገለ ንገለ ከኣ ብዙሕ ትጋብዘሉ ነገር ኣይኮነን። ሕጂ ኣብ ኣስመራ ክንገባብዝ ኮልና ኣለካ ማለት ተተባሂልካስ ነቲኦም ኣርባዕተ ቢራ ሃብዮም። ኣርባዕተ ቢራ ሕጂ ቧ ክንደይ ምስጋና እዩ። ኣርባዓ ምስጋና እዮም ደመስግኖ። ኣታ እቲ ኮታ ኢዳ ጸገመካ ወይ ከዓ ንዓና ተጋቢዞምና ኣታ እንታይ ኣሸገረኩም ኣታ ባህሊ እዩ ጸኒሑ እዩ። ደሓን ጸገም የብለን ግን ኣርባዕተ ሰለስተ ቢራ ገለ እዩ ድጋብዘካ ሰብ። ሓደ መጺና ኣሎ። ሰቲና ጀሚርና ሰለስተ ቢራ ድየ ገለ ሰትየ መጺኡ። እንዳ ሚካል እያ ትበሃል እታ ባር። ኣብኡ ኮፍ ኢልና ገለ ርኹብ እዩ። ኣነ ከምኡ ዓይነት ሃብቲ ርእየ ኣይፈልጥን። ከምኡ ዲኻ ትገብር ማለት ገለ መለ ኢለ። ሕጂ መጺኡስ እንታይ ይጋብዘኩም ገለ መለ ኢልና። ኦ ተዋሳኢ የፈልጠካ እየ። ዋ ንፋለጥ ኢና ሓቅኻ ገለ መለ ገለ መለ። እንታይ ኢኹም ትሰትዩ ዘለኹም ኢልና። እዚኣ ቢራ ገለ መለ ኢሉስ። እሞ ነይ ነይ ገለ መለ ኢሉስ። ክንደይ ኢኹም ትሰትዩ ዘለኹም ኢልና። ሕጂ ኣነ ክንደይ ይጽበ ኣለኹ በስ። ኣነ ሃብዮም ከክልተ ቢራ ሃብዮም ገለ እየ ዝጽበ ዘለኹ። እወ። ነይ ኢሉስ 100 ቢራ ሃብዮም። እንታይ እታ? እንታይ ድኾን ዘሎ እታ ዝወዲ? 100 ሃብዮም፣ 100 ክቦም፣ ኖርማል። ከምኡ እዩ ምስለኒ፣ ብዛዕባ ክጋብዙኻ ከለዉ፣ 100 ቢራ ሃብዮም። ሽዑ መልሓሰይ ክዕጸፍ ጀሚሩ፣ ኣይጀመርኩን ክትመስል። ሰኺረ። ከይሰተኻዮ? ክልተ ዓይነት ኣሳትያ እኮ እዩ ዘሎ፣ ብኣፍካን ብእዝንኻን። እቲ ብኣፍካ ትእትዎ ስለ ትኸፍሎ ብዙሕ ኣየስክረካን እዩ። ማለት ተጠንቂቕካ ገለ ስለ ዝሰትዮ፣ ወላ ሓደ ሓደ ግዜ ብኣፍካ መሊስካ ትመልሶ ኢኻ፣ ንነዊሕ ክኸይድ ምእንታን። 100 እኮ ድብል ዘሎ፣ 100 ቢራ፣ ሰለስተ ሰብ ኮይና። ኣንዳ በቃ ናንስቶፕ ዕላል ጀሚረ። ሓንቲ ዕላልሲ ኣቋርጻ በሉና እንድሕር ኣንዊሐያ።